ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ሕጂ እምበኣር ኣብ ከባቢ ማይ ተመናይ ኢና ዘሎና፣ ከባቢ እንዳ ኮካ፣ ኣብ ሓደ መንበሪ ገዛ እንዳ ሓፋሽ ውድብ ዝነበራ ወይዘሮ ለምለም ግርማጽዮን። ቅድሚ ናብቲ ዕላል ምስጋርና፣ ገበርክናልና ምቕሉል ኣቀባብላ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። ኣነ እውን ትገብሩለይ ዘለኹም ኢንተርቪው የመስግን። ሕራይ እሞ ኣዴና ለምለም፣ ንስኽን ሓፋሽ ውድብ ኢኽን ነርክን፣ ካብ ደገ እውን ንሜዳ እናኣተኽን ደሃይ ተጋደልቲ ትገብራ፣ ትራኸባ፣ ካሜራ ሒዝክን ትስእላ፣ ትሰኣላ እውን ነርክን። ደቅኽን ተጋደልቲ እውን ኣብኡ ብኣካል ትበጽሕዖም፣ ተተባብዖም፣ ተጸናንዕኦም፣ ተትብዕኦም እውን ከም ዝነበርክን ሰሚዕና ኢና መጺና ዘሎና። እስከ ቅድሚ ናብቲ ሓፈሻዊ ዕላል ምስጋርና ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለያ ኣዴና ለምለም። ኣነ ለምለም ሻምበል ግርማጽዮን ኣስገዶም ይበሃል። ዝተወለድኩሉ ኣብ ኣስመራ ኮይኑ ብ1945 እዩ። ኣቦይ ሻምበል ግርማጽዮን ኣስገዶም በኹሪ ጓሉ ስለ ዝኾንኩ ካብ ኣና ጀሚሩ ሸውዓተ ደቁ ዕለትን ሰዓትን እዩ ዝምዝግብ። ካብኡ ተበጊሰ ድማ በታ ጽሑፍ ናይ ኣቦይ ለምለም ግርማጽዮን born in Asmara 1945 7 May Friday morning ኢሉ ብዝጸሓፋ መሰረት ኣነ እውን ከምኡ ንደቀይ ይጽሕፈሎም እየ። ሰኒድክን ኣለኽን እዚኣ ዘይተጠራጥር እያ ማለት እዩ። ዘይተጠራጥር እያ። ጽቡቕ እዩ። ኣብ መካነ ህይወት ሆስፒታል ካብ 1969 ክሳብ 1980 ኣብ መካነ ህይወት ሆስፒታል ከም ዳየትሻን፣ ከም ናይ ክችን ጸሓፊት፣ ከም ድረሰር፣ ከም ምክትል ሕሳብ ሽም ክሳብ እቲ መጨረስታ ናይ 81 ኮይነ ሰሪሐ። በቲ ዝነበረ መግዛእቲ ከም ኩሉ ሰበይ በዓል ቤተይ ብ1975 ንሜዳ ስለ ዝኸደ፣ ኩሎም ደቀይ ድማ ከረን ሓራ ኣብ ዝወፀትሉ ብ1977 ንበዓል ቤተይ ክንርኢ ከረን ምስ ከድና ደቀይ ኣብኡ ገዲፈ ኣነ ተመሊሰ ክወስዶም፣ ተመሊሰ ንርእሰይ ክስዕቦም ኣብዚ ንብረት ስለ ዝነበረኒ ማኪና ኹን እንታይ ሽሙ ምስ ተመለስኩ ነስመራ እታ ዝመጻኹላ ለይቲ በኣጋጣሚ ምንስሓብ ኮይኑ ክልተ ሰሙን ኣብ በረኻ ኣሕሊፈዮ። ድሕሪ ክልተ ሰሙን ኣስመራ ምስ መጻኹ ግን ምዝላቕ ኮይኑ ተጋደልቲ ስትራቴጂካዊ ምዝላቕ ስለ ዝገበሩ ደቀይ እውን ኣብ ከረን ስለ ዝነበሩ ሒዞሞም ከይዶም። እታ ሓንቲ ጓለይ ጓል 14 ዓመት ነይራ፣ እቲ ሓደ ወደይ ወዲ 13 ዓመት ነይሩ። እቶም ካልኦት ፌበን ጓል 5 ዓመት፣ ፊልሞን ከዓ ወዲ 3 ዓመትን ፈርቓን እዮም ነይሮም። ኣርባዕቲኦም ደቀይ ብምንስሓብ ከይዶም። ብዙሕ ስቓይን መከራን ኣሕሊፈ፣ ድሕሪኡ ግን ናብ ስደት ኣምሪሐ። ናብ ስዑድያ 1981 ኣብ መጀመርታ ንስዑድያ ኣትየ። ኣብ ስዑድያ ምስ ብጸይቲ ቅድሚ ናብ ስዑድያ እንታይ እቲ ብዙሕ ሽግር ኣሕሊፈ ትብልኦ ዘለኽን? መግዛእቲ ስለ ዝነበረ፣ ኣንስቲ ወንበዴታት ስለ ንበሃል፣ ኣብ ስራሕ ተጽዕኖ፣ ኣብዚታት ተኹሲ፣ ከምኡ እውን ክፉእ ኣብ ከተማ ኣስመራ ተቐቲሎም ዝመጹ መካነ ህይወት ሆስፒታል ስለ ንሰርሕ፣ ንሱ ብስታቲስቲክስ ሜዳ ኣሕልፎ ነይረ እየ። ክንደይ ጦር ሰራዊት ቀቲሎምልና፣ ክንደይ ንሳቶም እውን ተወጊኦም ኣትዮም ኢንፎርሜሽን ይሰድድ ነይረ እየ። ውጉኣት ናይ ጦር ምዉታት እኳ ክንፈልጦም ኣይንኽእልን፣ ተወጊኦም ዝመጹና ግን ብሓበሬታ ንህብ። ኣብዚ እውን ብዙሓት ደቂ ኣስመራ ፋይቶት ኣብ ገዛ ኣባሻውል ዝቕመጣ ገንዘበንን ወርቀንን ሰሪቖም እንደገና ከማን ቀቲሎም ደርብዮመን ንሆስፒታል መጻ ስለ ዝነበራ ኣብ መካነ ህይወት ሆስፒታል ንርእሱ ብዙሓት መሳርሕትና ስለ ዝተቐትሉ ካብኣቶም ፋርማሲስቲ መስፍን ባርያጋብር፣ ፋርማሲስቲ ታፈረስ ማረ፣ ዶክተር ዓብደልቃድር ተኣሲሮም ነይሮም ወፂኦም። ኣለማየ ዝተባህለ ፋርማሲስት ተቐቲሉ፣ ሲስተር ሰማይነሽ ተቐቲላ፣ ኣቶ መኮነን ዝተባህሉ ጋርድነር ተቐቲሎም። እንታይ ስለ ዝገበሩ እዮም እዚኣቶም? ንስኻትኩም ሲ ኣብዚ ኮይንኩም መድሃኒት ትሰዱ ኣለኹም፣ ኣብዚ ኮይንኩም ሓበሬታ ትህቡ ኣለኹም፣ ካብቶም ኣብ በረኻ ዘለዉ ፈሊና ኣይንርእየኩምን ኢና እናተባህለ ኣነ ንገዛእ ርእሰይ መሃይምነት ምጥፋእ ካድረ ክትኮኒ ተባሂለ ኣብየ። መሃይምነት ምጥፋእ ግን ብውሽጣዊ ህዝባዊ ግንባር ክምህር ፈቒዳህለይ ስለ ዝነበረት ሓፋሽ ነቶም ዘይፈልጡ ኣብ ሆስፒታል ዘለዉ ምእንቲ ተጠሊዐ ክምህር ምእንቲ ነቶም ኣብ ሆስፒታል ዘለዉ ተጋደልቲ እኳ ኣብ በረኻ እናምሃሩስ እዚኦም ሓንቲ ዘይፈልጡ እኳ ኢኹም፣ ንዑ መዋቅር ፍለጡ፣ ንዕባ፣ መሃይምነት እዚ ኣቤታዊ እንታይ ሽሙ ፍለጡ ትብልዎም ዘለኹም። ፊደል ቆጺሮም እንድሕር ዘይፈልጡ ኮይኖም ሲ ፊደል ክቆርጹ ሰኣን ተምሃርኩም እንታይ ይመስለኩም ኢለ እዮም። ብኸምኡ ምኽንያት ተፈቒዱለይ ከዓ መሃይምነት ምጥፋእ ኣብ ውሽጢ ሆስፒታል ነቶም ዝደልዮም ሰባት እናወደብኩ ከዓ ይሰርሕ ነይረ። በዓል ቤትክን ንሜዳ ከም ዝኸዱ ጠቒስክናልና ኣለኹን፣ ንስኽን ንስዑድያ ኸይድክን። እስከ ቀጽላ። በዓል ቤተይ ንሜዳ ምስ ከደ፣ ኣብ ዝኾነ ግዜ ካብ 1975 ወርሒ 3 እዩ ንሜዳ ኸይዱ። እዋ። ክሳብ 1978 ናይ ከረን ምዝላቕ ኣብ ዝኾነ ቦታ ምጽእ ኣብ ዝበለኒ ቦታታት እናኸድኩ እየ ዝበጽሖ ነይረ። ከረን ሓር ኣብ ዝነበረሉ ከዓ ልኢኹለይ ምስ ከድኩ፣ ካልኣይ ግዜ ምስ ለኣኸለይ፣ ዋ፣ ንበይነይ ድየ ዝኸዶ ኢለ ብኩችኔቶ ገይረ። ነቶም ቆልዑ ህፃውንቲ ብኩችኔቶ ገይረ ደቁ ምእንቲ ክርኢ። እዋ። ገባር በቕሊ ሂቦምኒ፣ ንዓይ ኣብ በቕሊ፣ ደቀይ ኣብ ኩችኔቶ ገይሮም ሰረጀቓ በዓል ማንጁስ ኣብ ዝነበረሉ ግዜ ማለት እዩ፣ በብቲ ናይ ኣውቶቡስ ብለይቲ ቁርና ፀሓይታ እናተሃርምኩ ከይደ፣ ደቁ ርእዩ ተሓጒሱ፣ "ስለምንታይ ደኣ እሞ ኣብ ደቂ ክንድሕር ምምፂኽለይ ስኺ ዘይትመፅእ?" ኢሉኒ። "ፅቡቕ መፅእ መኪና ስለ ዝነበረትና ደርጊ ከይወስድዋ ንዓ ሸይጠ፣ ኣቑሑተይ ሸይጠ ክመፅእ ኢለ ተፋኒና ማለት እዩ። ደቀይ ኣብ ከረን ኣቦኦም እውን ካብ ሳሕል መፂኡ ማለት ናይ ሎጂስቲክ ስለ ዝነበረ ንኽምለስ እዩ ተራኺብና። እታ ዘመትነቐናላ ለይቲ ግን ኣነ ነስመራ ዝነቐልኩላ ለይቲ ምዝላቕ እዩ ነይሩ። ኣይፈለጥናን እምበር። ኣብ ሽማንጉስ ላዕላይ ምስ በጻሕኩ ተኹሲ ምስ ኮነ ኩሉ ዓዲ ነዲዱ ተቓጺሉ ጥይታትን ገለመለን ምስ ኮነ ኣነ ሃዲምና ምስ ኩሉ ህዝቢ ሃዘጋእቲ ኩሉ ጎቦን ቁልቁለትን ዓዲ ቢደል ሓሊፍና ሃዘጋእቲና። ድሕሪ ክልተ ቅነ ኣብ ሆስፒታል ጠፊኣ ባሉበት ካብ ስራሕ 10 መዓልቲ ፍቓድ ኢላ ኸይዳ ስለ ዘይተመልሰት፣ ኣብ ዘላቶ ትርከብ ትብል ተጻሒፉለይ። ድሕሪ ኣነ ግን ዝኹሉ ይፈለጥኩን፣ ከረን ከም ተታሕዘት እውን ኣይፈለጥኩን። ኣብ በረኻ እየ ዘለኹ። ኣስመራ ምስ ኣተኹ ግን ኣብ ገዛ ከምዝን ከምዝን ኮይኑ ከረን ተታሒዛ እያ ብድሕሪኺ፣ በዚ ኸኣ ትድለይ ኣለኺ ተባሂለ። ዋላ ሓንቲ ዝገብሮ ነገር የብለይን። ኣነ ናብ ደቀይ ከይደ ኣይኮንኩን ዝብሎም ነቶም ስርሐይ። ኣነ ሓሚመ ንዓዲ ምስ ከድኩ ተኢለ ንስራሕ ተመሊሰ። ስራሕ ምስ ተመለስኩ ወላ ሓንቲ ኣብኡ በየነ ገብረ ንጉስ ዝበሃል ኣመሓዳሪ ነይሩ። ሓደ ኣምሓራይ እውን ከበደ ዝበሃል ነይሩ። ኣቶ ጎይትኦም ዝበሃል ኣመሓዳሪ ነይሩ፣ ሕጂ ሞይቱ። ብዝኾነ እዞም ሰባት እዚኣቶም ንዓይ እቶም ክልተ ኤርትራውያን ኩሉ ውሽጠይ ስለ ዝፈልጡ ጽቡቕ እዮም ዝገብሩለይ። ምስ መጻኹ ሰንቢዶም በቃ ሓሚማ ነይራ ኢሎም ኣመኽንዮምለይ። ድሕሪኡ ግን ጽቡቕ ኣይነበረን። ህዝቢ ተባሳቢሱ ሓደ ተስፋይ ዝተባህለ ከዳዕ ኤርትራዊ ንሱ ኣብ ውሽጢ ሆስፒታል ኮይኑ "እስኺ ወንበዴ ኢኺ፣ እስኺ ሰይቲ ወንበዴ ኢኺ፣ እስኻ ከምዚ ኢኻ" እናበለ ሆስፒታል ብምልእታ በብቑሩብ ጠፊኣ እያ። ክሳብ መኣስ ዳይ ኣነ ኸ ከምዚ ክጽበ ሕጂ ክኸይድ ኣሎኒ ኢለ ደቀይ ጠፊኦም እኒኦም ዘለዉ በቲ ምዝላቕ። ኣነ በረኻ ንሶም ንምዝላቕ ከይዶም እዮም። ድሕሪ ዓመትን ገለን እግረይ ናይ ማኪና ሓደጋ ኣጋጢሙኒ ንሜዳ ክኸይድ ኣይከኣልኩን። ካብቲ ጭነቕስ እንተ ደኣ ዕድል ረኺብክን ንስዑድያ ኺድ እሞ ኣብኡ ናይ ተጋድሎ ሓርነት ኤርትራ ህዝባዊ ግንባር ሳበ ኣለዉ። ህዝባዊ ግንባር ከዓ ቤት ጽሕፈት ስለ ዘለዋ ኩነታት ናይ በዓል ቤትክን ደቅኽን ብኡ ትፈልጢ ተባሂለ ከዓ ፌቨር ገይረን ሰባት ወረቐት ገይረናለይ ኣትየ። ኣብ ስዑድያ ምስ ኣተኹ ኢትዮጵያ ጸጋይ ተባህለት ሓንቲ ሓብተይ ብዕድመ እኳ ካባይ ትንእስ እያ፣ ቅድመይ ንስዑድያ ተሰደት እያ። ኣብ ገዛኣ ተቐቢላ። ገርመካ ብዘይ ቪዛ እያ ኣትየ ንጅዳ። እዋ። በዚ ፌቨር ገይሮምለይ ኤግዚት ገይረ። ኣብኡ ኸዓ ኢንትሪ ስለ ዘይብለይ ተኣሲረ። እንዳ ንጉስ ስለ ትሰርሕ ግን ንዓይ ኣውፂ ኣብ ገዛኣ ወሲዳ ሽግረይ ተኸቲላ። ቪድዮ ናይ ህዝባዊ ግንባር ናይ ቆልዑት ኣሎ፣ ናይ ቀይሕ ዕምበባ እሞ ተለለኽዮም ደቂ ኺላ ኣቢላህለይ ንፊልሞን ርኢ ኣለልየዮ ማለት እዩ። ፊልሞን ወደይ ኣለልየዮ ጎቢዙ ማለት እዩ። እዚ ወደይ እዩ። እታ ጓል ግን ከለልያ እየ፣ እቶም ካልኦት ከለልዮም ኣይከኣልኩን። ኣለልየዮም ተሓጒሰ ምስ ብፀይቲ ፎዝያ ሃሽም ከራኽበክሞ ንሳ ንሜዳ ስለ ትኣቱ ኩነታት ናይ በዓል ቤትክን ናይ ደቅኽን ክትነግረኪ እያ ኢላ ኸዓ ተሓባቢራህኒ። ኤርትራዊ ናብ ኣይተሓባቢሩኒ እዩ። ስንብዓተይ ስለ ዝነበርኩ፣ ዝኸደኒ ዕላማ ናይ ደቀይን ሰብኣይን ስለ ዝነበርኩ፣ ህዝቢ ኤርትራ ብዝኸድካዮ ሕያዋ እዩ ንዓይ ኩሉ ተሓባቢሩኒ። ኣነ ኸዓ ደቀይ ብመንገዲ ብፀይቲ ፎዝያ ሃሽም በዓል ቤተይ ብመንገዳ ክረኽቦም ክኢለ። ኣብ ሜዳ ኣትየ መጀመርያ ካብ ስዑድያ ንሓፋሽ ውድባት ኣብ 1986 ቅድሚ ይፍቀድን ስለ ዝነበረ በዓል ቤተይ እውን ካልእ ዝምድና ገይሩ ስለ ዝነበረ ኣነ እውን ንርእሰይ ተመርዕየ ህፃን ቆልዓ ሒዘ ወዲ 6 ወርሒ እየ ንሜዳ ኸይደ። እዚ ትሪኦ ዘለኻ ህፃን ቆልዓ ወዲ 6 ወርሒ እዩ ነይሩ። ነዚ ብዘንቢል ኣንጠልጢለ ደቀይን በዓል ቤተይ ነበርን ክርኢ ኣሎኒ፣ ምዕባለ ናይ ኤርትራ ከዓ ክርኢ ኣለኒ ኢለ ብቆራፅነት ነዚ ህፃን ቆልዓ ሒዝኪ ትኸድን ኢኺ ኢሎምኒ። ኸይድ እምበር ስለምንታይ እዩ? ዝኣክል መድሃኒታት ሒዘ ካብ ስዑድያ። ካብ ስዑድያ ዝኣክል ንቤት ትምህርቲ ሰውራ ዝኸውን ጥራዞም፣ ርሳሶም፣ መደምሰሶም፣ መፅረቢኦም፣ ክዳውንቶም፣ ኩስትምኦም ሒዘ፣ ከምኡ እውን ንተጋደልቲ ዝኸውን ፀይቲ ፎዝያ ዘድልዮም እዚ እዚ እዩ ኢላ ከም ራንጀር መሳሊ፣ ከም ቀጠልያ መሳሊ ሓመድ ዝመስል ኣጋዚኣትኒ ሒዘ። ህዝቢ ኤርትራ ብምልኡ ኣብ ስዑድያ ዘሎ ድማ መጻሕፍቲ፣ ክዳውንቲ ናብ ደቃ ረኺባ እያ እሞ ኢሎም ከዓ እቲ ኣብታ ስእሊ ርእየካ ኣለኹ ክነቅል ከለኹ ብሓገዝ ናይ ኤርትራውያን ንቤት ትምህርቲ ሰውራ ዝኸይድ ሒዘ ኸይደ። ንሜዳ ወሪደ መጻሕፍቶምን ገለን ብሓገዝ ህዝቢ ካብ ናተይ ባጀት ዘይኮነ ኣብ ስዑድያ ዝቕመጥ ሰብ፣ ሰብኣይ ምስ ሰበይቲ ዘለዎም ሓገዝ ሂቦምኒ እየን። ኣነ ንሜዳ ወሪደ ኣብ ፖርት ሱዳን ኣትየ መሓሪ ደበሳይ ምስ ብፆቱ ናብኡ ጸኒሖምኒ። ምስ ካብ ሙሉእ ኤሮጳ ዝመጻ ሓፋሽ ውድባት ንሜዳ ኣቲና ማለት እዩ። ኣነ ህፃን ቆልዓ ሒዘ ስለ ዝነበርኩ ፍልይቲ ላንድ ሮቨር ገይሮም ብክንክን ንሂምቦል ኣትየ። ድሕሪ 8 ዓመት ደቀይ ምፍልላይ ካብ ኣስመራ ቶታሊ ማለት እዩ። ብኣካል በዓል ቤተይ ደቀይ ሙሉኦም ሓደ ጥራይ ተሰዊኡ ጸኒሑኒ ብ86 ማለት እዩ። ን4 ወርሒ ኣብ ኩሉ ቦታታት እናኸድኩን ስእልታት እናለዓልኩን ብሓጎስ ሓሊፈ ንስዑድያ ተመሊሰ። ኣራይ ቀሊል ነገር ኣይኮነን። ካብ ደገ ንሜዳ ኣቲኺ እሞ ከዓ ደቅኺ ትናፍቕዮም፣ ብዓይንኺ ክነጥሩ ዝደልዩ ምስ ረኣኽዮም ከመይ ረኺብክዮም ደቅኺ? ስምዒትኪ ከመይ ነይሩ? ክኸዱ ከለዉ ፊልሞንን ፌቨንን ብጣዕሚ ንኣሽቱ ስለ ዝነበሩ፣ ኣማኑኤልን ጽጌረዳን ግን ቁሩብ ዓበይቲ ስለ ዝነበሩ፣ ኣማኑኤል ኣጋጣሚ ድሕሪ መስመር እዩ ዘሎ ኢሎምን እምበር ሽዑ ተሰዊኡ እዩ ነይሩ። ዳሕራይ ከም ተነገርና ማለት እዩ። ከለልዮም ኣይከኣልኩ። ንጽጌረዳ ጓለይ ብሕልፊ ነታ ዓባይ እዚኦም እዮም ደቅኺ ምስ በሉንሲ ብበኽያት ክገልጾ ኣይክእልን እየ። ሽዑ ዝነበረ ዋላ ሕጂ ስምዓኒ ማለት እዩ። ብጣዕሚ ሙሉእ እንታይ ሽሙ ምሳይ በኽዩ። ኣብ ክንዲ ተሓጒሰ ዘዕልልሲ ብበኽያት እየ ገሊፀ እየ ሓጎሰይ። ን4 ወርሒ ከዓ ካባይ ከይተፈልዩ ኩሉ ቦታታት እናተዛወርኩ ካሜራታት እናለዓልኩ ሓጎሰይ እናገለፅኩ ንእግዚኣብሄርን ነቲ ንዓይ ዝገበረለይ ህዝቢ ምስ ደቀይ ንክራኸብ ህያባት ዝሃበኒ ህዝቢ ኤርትራ እናመስገንኩ ድሕሪ 4 ወርሒ ንስዑድያ ተመሊሰ ማለት እዩ። እዚ ንሪኦ ዘለና ኣሳእል ብምሉኡ ባዕልኽን ዝሰኣልክኖ እዩ። ገሊኡ ከዓ ንመዘከርታ ከዓ ሰኣሉኒ ዝበልክኖ ብናትክን ካሜራ እዩ። ቀሊል ሰነድ ኣይኮነን እዚ ንሪኦ ዘሎና፣ ሓደ ሰነድ እዩ እዚ እውን። ክንደይ ግዜ ተመላሊስክን ኣለኽን ካብ ደገ ንሜዳ? ንሜዳ 1986 እንዲ ኣትየ። እዋ። ኣጋጣሚ ግን 88 እቲ በዓል ቤተይ ሞይቱ። ኣቦኡ ነዚ ማለት እዩ። ኖ፣ ኖ፣ ሓሚሙ ሞይቱ ብስዑድያ ማለት እዩ። እቲ ኸ ተመርዒ እንድዩ እቲ በዓል ቤቱ። ኣሃ። እወ፣ ሕጂ፣ እዚ ቆልዓ ህፃን ወዲ 2 ዓመት ሚልዮን ግርማይ እዩ ዝበሃል። ወዲ 2 ዓመት ከሎ እዩ ብኡ ሞይቱ። ድሕሪኡ ንሜዳ ክምለስ ኣይከኣልኩን። 1988 ማለት እዩ። ኣይከኣልኩን፣ ምኽንያቱ በዓል ቤተይ ሞይቱ፣ ኣነ ህፃን ጥዕና ዘይብሉ ቆልዓ ሒዘ ክሰርሕ ስለ ዘይክእል እውን፣ እቲ ፓጀት እውን መንቀሳቐሲ የለን። ኣጋጣሚ ግን ተፈላለዩና ኣይንፈልጥን፣ ዋላ ኣቦኦምን ንሶምን ብስእሊ ይኹን ብዝረኽብዎ ተጋደልቲ ይኹን ብደብዳቤ ይኹን ንሜዳ ኣነ ኩሉ ግዜ እየ ንራኸብ ነርና፣ ምስ በዓል ቤተይ ይኹን ምስ ደቀይ ማለት እዩ። ሓንሳብ እየ ኸይደ ብወረቓቕቲ፣ ብደብዳቤታት፣ ብመልእኽትታት፣ ክዳውንትታት ዘድልዮም ኩሉ ነገራት ግን ተፈልየዮም ኣይፈልጥን ክሳብ 91 ኮይኑ ማለት እዩ። 91 ናጽነት ኮይኑ። ኣጋጣሚ ድዮም እዞም ደቅኽን ኣብ ሜዳ ብሓንሳእ ነይሮም? እቶም ክልተ ተጋደልቲ እዮም። እቶም ክልተ ግን ኣብ ቤት ትምህርቲ ሰውራ እዮም ኣትዮም። ሽዑ ኩሎም ብሓንሳብ እዮም ኣትዮም፣ ሰለስተ እዮም። እዋ። ጽጌረዳ፣ ፌበን፣ ፊልሞን። ፌበንን ፊልሞን ህፃውንቲ እዮም። ጽጌረዳ ዓባይ ሓፍቶም ኮይና ጓል 14 ዓመት ከመደ እያ። ስቲል ክሳብ ሕጂ ካብቲ ሽዑ ግዜ ከመደ ሓላፍነት ተቐቢላ እያ። ጽጌረዳ እያ ኣዲኦም ንሽም እያ ኣነ፣ ወላዲቶም ዝበሃል እምበር ኣጓል እያ እቲ ኩሉ ሪስክ ተቐቢላት። ካብ ከረን ሒዛቶም ንሜዳ ዝኣተወት እውን ንሳ እያ፣ ቁሩብ ልቢ ስለ ዝነበራ ምስቲ ሓፋሽ ውድብ። ገለገለ ሰባት ንሱዳን ዝኣተዉ ነይሮም እዮም። ንሳ ግን ከምኡታት ስለ ዘይትፈልጥ ኣሕዋታ ሒዛ ንሜዳ እያ ኣትያ ማለት እዩ። እቲ ናይ ምዝላቕ ሕራይ ኣደይ ለምለም፣ ከመይ ነይሩ እስኪ ንድሕሪት ክመልሰክን ሕጂ? እቲ ንሜዳ ዝኣተኽናሉ፣ እዚ ኩሉ ስእልታት ንሪኦ ዘለና እውን ባዕልኽን ዝሰነድክንኦ እዩ። ከመይ ትዝክርኦ ሕጂ እቲ መነባብሮ ናይ ተጋደልቲ፣ እቲ ዝነበረ መስገደል ኣብቲ እዋን እቲ ከመይ ይቕጀለክን? መስገደል ናይ ተጋደልቲ ሲ፣ እንድዒ ሰባት ድዮም ፍጡራት ድዮም ኢኻ ትብል። ምኽንያቱስ ወዲ ኣስመራ ኣብ ክንክንን ኣብ ፍርናሽን ዝዓበየ፣ ወዲ ገጠር ኣብ ሕርሻን ጸባ ጸገብን ዝነበረ ተምሃራይን እዩ ኩሉ ንሜዳ ተሰሊፉ። መኣዲ ስድራ ቤታ ሒዛ እትስሕቕ ኣደ ኤርትራዊት ንስኺ ይብሉኒ ነይሮም ተጋደልቲ ማለት እዩ። ዝኾነ ሰብ ክርእየኒ ይመጽእ፣ ተግባራቶም የሐጉሰካ። ነብሶምስ መኒኖማ እዮም። ኣነ ክስዋእ ንስኻ ጽናሕ፣ ኣነ ጾመይ ክሓድር ንስኻ ተዘረር እዮም ዝብሉ ነይሮም። ኣብታ ዝነበረትና 4 ወርሒ ጻንሖት ኣብታ ሜዳ ድማ ንዓይ ይኹን ነቲ ህፃን ወደይ ይኹን ዝገበሩለይ ክንክን ክርስዖ ኣይክእልን እየ። ኣብኣ ምሩኻት ኢምፓክ ዝበሃሉ ነይሮም። እቶም ምሩኻት ክትርእዮም ኢሎም ምስ ወሰዱኒ ኣዲስ ባህል ንኣዲስ ሕብረተሰብ ዝብል ጽሑፍ ዘለዎ ናይ ባህሊ እንታይ ሽሙ ነይሩ። ንሳቶም ተማሪኾም ሲ ከብቲ ይኹና፣ ደርሆ ይኹና፣ ጤለ በጊዕ ይኹን፣ ዝበለጸ መግቢ ይኹን ንዓቶም ይወሃብ። እቶም ተጋደልቲ ግን ነታ ወዲ ዓከር ይበልዑ። ፕራዮሪቲስ ነቶም ምሩኻት፣ እቲ ሰብኣውነት ምርኣይ፣ ቀዳምነት። ቀዳምነት ምሃቦም ንሱ ንገዛእ ርእሶም ተኣሽሙ ኮይኖም እዚኣ ርእያ ኣዲስ ባህል ንኣዲስ ሕብረተሰብ። እዚኦም ምሩኻት እዮም። ኣርቲፊሻል ጸጉሪ ርእሲ ገይሮም ከም ኣንስቲ እዚ እቲ ባህሎም እናሳዕስዑ እዩ። ናብዚ ክሪኦም ኢለ ምስ ከድኩ ኢምፓክት ክትርእዮም ትደሊ ዲኽ ምስ በሉኒ ብጣዕሚ እየ ኣነ ተሓጒሰ። ከይደ ርእየዮም፣ ስኢለዮም። ክቐትሉኻ ንዝመጹ ከምዚ ጌርካ። ክቐትሉኻ ንዝመጹ ሰባትስ ከምዚ ጌርካ ባህሎም ከይርስዑ፣ መበቆሎም ከይርስዑ፣ ከይጠምዩ ኢልካ ሰብኣዊ ዝግበር ኣብ ዓለም ሽም ደኣ እምበር ተግባር ኣብ ኤርትራ ጥራይ እየ ንርእየ ዘለኹ። እዚ ኸኣ ኣነ ብስእሊ ሰኒደዮ ንመዘክርታ ኢለ ኩሉ ብስእሊ እየ ዓቢ ሰነድ እዩ። ዝስንዶ። ኣቶም ከይደ ባህሊ ርእዮምኒ፣ ፍቓድኩም ድዩ ናይ ዘርኣይ ንሲ ዓሽ እናበልካ ውሃብ እንዲ ብሃገርና እወ። እንተሃብኩም እንታይ ይመስለኩም ምስ በልኩም ከኣ ነዞም ምሩኻት። ነቶም ምሩኻት ምስ እወ። በልኩም ከኣ ሓዊ ስዉእ ኢሳያስ እዚ ናይ ፍሬድ ሆሎወስ ናይ ዓይኒ ዝነበረ ንሱ እዩ ናቶም መራሒኦም ነይሩ። ጽቡቕ ለምለም ሃብዮም ኢሉ $100 ሂበዮም። ተሓጒሶም ሳዕሲዖም ኣቢሎም ሱራየን ኣሎ ሕጂ እቲ ዝስምዓኒ ናይ እወ፣ የደፋንቐክን ብሓቂ። ብሓቂ። ካልእ ዝመሰጠክን ስእሊ እንታይ ኣሎ? ብዙሕ ስእልታት ኢና ንርኢ ዘሎና። እዚ ብዓይኒ ናትክን ካሜራ ዝሓለፈ እዩ። ኣብኡ እንዳ ዜና ሃገር ዝበሃል ነይሩ። በጺሕክኖ? በጺሐ ፖቴጎ ትበሃል ኣብኡ ጸኒሓትኒ። ጓል ጸጋይ ትበሃል ሕጂ እውን ኣብዚ ኣላ። እታ ጸጥታ፣ ኣብ ብዙሕ ቦታታት እዩ በጺሐ። ደኒቑኒ። ሆስፒታል ንገዛእ ርእሱ፣ ኣነስ ሆስፒታል ስታፍ እንድየ። ማስክ ገይሮም ናብቲ ፋርማሲ እግርኺ ተሓጸቢ ኢሎም ሸበጥ ሂቦም እቲ ኮሙኒኬሽን ናይ እንታይ ሽሙ ቫይረስ ገለ ከይኣትዎ ነቲ ፋርማሲ ኢሎም ዝገበርዎ ዝመሰጠኒ ነገር ናይ ፋርማሲ ናይ ብሓቂ ዘይርሳዕ እዩ። ካልኣይ ናይዞም ምሩኻት ዝበልኩኻ፣ ሳልሳይ DMK ፋብሪካ፣ ራብዓይ ናይ ኣብ ኣስመራ ከለናስ ካብ እንዳ ባራቶለ እዚ ነጸላ ዝገብርኦ ፋሻሽ ድመስል እወ። ካብኡ ሓፋሽ ውድባት ኣውፅኤን ሂበናናሲ ጡጥ ጌርና ሞዴስ ቆጺርና ንሜዳ ንሰድድ ነርና። ሰሪቕና መድሃኒት ኩሉ። ዳሕራይ ግን እቲ ናይ ሞዴስ ፋብሪካ ኣብኡ ጸኒሑኒ። እወ። እታ ስእሊ እውን ኣላ ወይ ከም ዘላ እምበር፣ ገሪሙክን? ገሪሙኒ ስኢለያ። እታ ፋብሪካ ናይ ሞዴስ ጸኒሓትኒ ማለት እዩ። ፋብሪካ ናይ DMK ኣብ ዝኸድካዮ ምዱብ ሻኻ ቅሩብ ገዝኦም ጽፉፍ ክነግረካ ኣይክእልን እየ። እዚስ እሞ እንድሕር ከምዚ ዓይነት ናብራ ትነብሩ ኣለኹም ደኣ እሞ እንታይ መዓስ ደኣ ክትመጹና ኢኹም ንኤርትራ ኢለዮም። ኩሉ ሰብ እዩ ከምኡ ዝብል። ሓቦ። እዚ ኣብ ደጀን እዩ። እቲ ሰራዊት ግን ብዙሕ መከራ እዩ ዘሕልፍ ዘሎ ኢሎምኒ። ኣብ ደጀን ጥራይ ዲኽን ትስእላ ነርክን ወይስ ትንቀሳቐሳ ዶ ነርክን? ክሳብ ናቕፋ በጺሐ። እዋ። ክሳብ ናቕፋ በጺሐ። እቲ ዝነበረ ሰራዊት ዝሞቱ እንታይ ሽሙ ክስእሎም ኣይደለኹን እምበር ኣብ እምባ ደንደን በጺሐ። ናብ እሙ ዘይነብ፣ ግጥሚ ከማን ገይረላ ኣለኹ። እሙ ዘይነብ እታ እዋ። ሓርበኛ ኣደ። ኣደይ ዘይነብ ወተን ኣደይ ዘይነብ። ገጣሚት፣ ክኢላ ገጣሚት እያ። በጺሐ እየ። እዋ። ንናቕፋ በጺሐ፣ ሽዑ ሲነስ እዩ ጸኒሑኒ ናቕፋ። ብርሃነ ዝተባህለ ተሰዊኡ። ብዙሓት ተጋደልቲ ጸኒሖምኒ ብጽቡቕ ተቐቢሎምኒ። ክንደይ ጌርክን ኣብኡ? ኣብ ናቕፋ 10 መዓልቲ ገይረ። 10 መዓልቲ ገይረ። ራእይ ኣደይ ለምለም ቀሊል ነገር ኣይኮነን። ውላድካ ኣብ ዕምበርበር፣ በዓል ዶክተር ተኸስተ፣ በዓል ሲስተር ጓል መንግስቲ ኣብ ዝክብለካ ጸናሕኩ፣ ሲስተር ቅድስቲ፣ ኣሎሞ እዚ ሕጂ ናይ ሓኪም ዘሎ፣ ወዲ ሄይስ ደቂ ምሓር ዘሎ መሳርሕተይ ዝነበሩ ብምሉኦም። ኣነሲ ጓል ሻምበል ኣብ ሜዳ ኣትያ ኣላ ደቃ ክትርኢ ምስ ተባህለስ ኩሎም መሳርሕተይ ሆስፒታል ከከብ ዘለዎ። ነቢያት ንገዛ ርእሳ ጓል ቤት ትምህርቲ እያ ነይራ። ነቢያት መብራህቱ መፅያ በፂሓትኒ። ዘይበፅሓኒ ሰብ ኣነ እውን ዘይከድክዎ ቦታታት የለን። ከማይ እንድዒ፣ ከማይ ዝዳህሰሰት ኣላ ኣይብልን እየ። ዕድለኛ ኢኽን። ናይ ብሓቂ ዕድለኛ እየ፣ እግዚኣብሔር ይመስግኖ። ኣዴታት ኤርትራ ሓቦአን ተሪር እዩ፣ ዘይበፅሐኦ ሜዳታት የለን እኮ። ኣነ ዕድል ገይረን ካሜራ ሒዘ ስለ ዝኸድኩን እየ እምበር፣ ክንደይ ሓርበኛታት ኣዴታት እየን እኮ ዘለዋ። ገድሊ ማለት እኮ ጠመንጃ ጥራይ ሒዝካ ኣይኮነን። ገድሊ ማለት ኣብ ውሽጢ ጸላኢ ኮንካ ምግዳል። ገድሊ ማለት ብዙሕ መከራታት ምሕላፍ እዩ። ኣብዚ ክንደይ ተጋደልቲ እዮም ኣትዮም ኣምሊቑናዮም ኢና። ሲስተር ትእከል ተኸስተ ዝተባህለት ንሓደ ወዲ ዓንደለ ስዉእ ንዕኡ ውፅኣት እያ። ሓደ ወዲ ገብረ ህይወት ዝተባህለ ወፂኢ ወዲ እምባደርሆ ምስ ሕሙማት ኣመሳሲልካ መሊቑና እናበልካ ክንደይ መስዋእቲ እዩ። ኣብ ሆስፒታል ዝተገብረ ስርሒት መቸም ክነግረካ ኣይክእልን። ስዑድያ ምኻደይ 1978 እዩ እቲ ምዝላቕ። ኣብ መወዳእታ እዩ ማለት እዩ። 79 80 እየ ኣነ ንስዑድያ ከይደ። ናይ 2 ዓመት ፍልልይ እዩ ኣብ ኤርትራ ጸኒሐ ድሕር ደቀይ ማለት እዩ። ኣብ ስዑድያ ምስ ከድኩ ግን እቲ ፕሮሰሳት፣ እቲ ኩነታት ስለ ዘይፈቐደ እየ 86 ኣትየ። ግን ካብ 1982 ደቀይ በዓል ቤተይን ብኣካል ምህላዎም ፈሊጠ እየ። ሕራይ ኣደይ ለምለም፣ ምናልባት ውላድካ ካብ ጥቓኻ፣ ካብ ዓይንኻ ክርሕቕ ኣይትደልዮን ኢኻ። ልኢኽካዮ እውን ደንጉዩ እንተመጸካ እውን ትሻቐል። ክትፈላለያ ከለኽን እንደገና ንስዑድያ ክትምለሳ ካብ ሜዳ እንታይ ነይሩ እቲ ስምዒትክን? እስከ ዘክሮ ሕጂ። ከም ሓቂ እንተኾይኑ ኣነስ ዋላ ነቲ ሰብኣይ ዝተመርዓኽዎ ዳሕራይ ኣቦ እዚ ሚሊ ሕያዋይ ኩሉ ወጻኢታተይ ሸፊኑ ዝኸይድ ጸገመይ ዝርዳእኒ እምበር ኣብ ሜዳ ኮፍ ምበልኩ። ግን ህዝባዊ ግንባር ኣስፊሑ ዝሓስብ ስለ ዝኾነ ንስኺ ንሜዳ ኮፍ ኣይትብልን ኢኺ። ናብ ስዑድያ ተመሊስኪ ግን እዚ ሕጂ ሒዝክዮ ዝመጻኺ ኣበርክቶታት ካልኦት ብጾትክን ከተበርክቱልና ኣጆኹም ክትብሉና እምበር ኩሉ ኣብ ሜዳ ኮፍ ክብል ኣይብሉን ኢሎምን እምበር ዳርጋ ኮፍ ክብል ጥዒሙኒ እዩ። ድሓር ከዓ ጸባን መዓርን ሃቡኒ ንዓይ ንርእሶም ጾሞም ሓዲሮም። ስምዒትክን ከ ካብቶም ቆልዑ ወላ ክትገይሽ ከለኻ ካብ ውላድካ እኮ ወላ ንክትምለስ እውን? ኣነ ብጣዕሚ፣ ብጣዕሚ እንታይ እሞ ኣማራጺ ይብልካን። ኣማራጺ ስለ ዘየለ እምበር ዋላ ንሳቶም እውን እኮ ኣይፈልጡንን እዮም። እቶም ክልቲኦም ብንኣሽቶኦም ዝኸዱ ሲ ንዓይ ኣይፈልጡንን እዮም። እቲ ሓደ ተሰዊኡ እዩ ጸኒሑኒ። ጽጌረዳ ጸቢቓ ትፈልጠኒ። እቶም ግን ብንኣሽቶኦም ስለ ዝኸዱ ምስ ወኸድኩ እውን ኣዴኹም እያ እዮም ተባሂሎም እኮ። ኣነ የለልኽዎም፣ ንሶም ኣየለለዩን። ድሕሪ ክንደይ ዓመት እዩ ኢልክናኒ? ድሕሪ ቶታል 8 ዓመት። ጎቢዞም ለውጢ ምጽኦም ኣለዉ። 78 ኣብ መወዳእታ እንድዮም ከይዶም። 86 ከዓ ኣፕሪል ኣብ 3፣ ወርሒ 3 ከይደ ማለት እዩ። ሕጂ ናይ 6 ዓመት፣ ናይ 8 ዓመት ፍልልይ ቀሊል ኣይኮነን። ንብዓት ዝሓለፈ መከራ ንዓይ ዝፈልጠኒ ብዛዕባ ንብዓተይ፣ ብዛዕባ ኩሉ ኩነታተይ ዘይፈልጥ ሰብ የለን። ንዓይ ሓዝነለይ ስለ ዝነበረ እዩ ከዓ ኩሉ ውህብቶ ትሕዝቶን ሒዘ ንኽኸይድ ንሜዳ ኣብ ስዑድያ ዝነብር ህዝቢ ንዓይ ዝረድኣኒ። ኣብ ስዑድያ በየናይ ከተማ እዩ ኣደይ ለምለም? ኣብ ጅዳ። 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 ናይዚ ተሰውአ ወድኽን ኣማኑኤል ትብሎ ዘለኽ መዓስ ኢኽን ሰሚዕክን መስዋእቱ? ንሜዳ ምስ ወረድኩ ኩሎም ደቂ ኣለዉ ተባሂለ ርክብ እውን ነይሩኒ። ዋላ ባዕሎም ኣማኑኤል እውን ደብዳቤ ጽሒፉለይ እዩ። ብዛዕባ እቶም ኣቦ ደቀይ ኣቦኦም ዮሴፍሲ ሕያዋይን ኣብ ሜዳ ኣለዉ ኢሉ እውን እቲ ምንክብኻብ ከም ዘይገደፎን ክነግረኪ ይደሊ። ለምለመይ፣ ንስኺ ከዓኒ ተወዲብኪ ደብዳቤ ተራኺብና ኢና። ሕጂ ኦልሞስት ኣሎ ኢለ እየ ዝኸይድ ዘለኹ ኣነ። ብጣዕሚ እየ ተሳቒየ። ስለዚ መስዋእቱስ ኣብ ድሕሪ ናጽነት ኢኽን ፈሊጥክን? ድሕሪ ናጽነት እየ ንኣስመራ መጺኤ ሓቲተ፣ ናይ ወደይ ብኸምዚ ዓመተ ምህረት ንሜዳ ተሰሊፉ 1983 ተሰዊኡ እውን ውላድካ ከም ዝበልካዮ እንድዩ። ኣነ እኮ ብዛዕባ ገድሊ 24 ሰዓት ኣብ ኣስመራ ስለ ዝዛረብ ኣብ ሓንቲ ገዛ ምስኦም ኮይነ እምበር ባዕለይ እየ ንደቀይ ቀስቂሰ ሰዲደዮም እየ ዝብል እንድሕር ደሊኻ ኣነ። ኣብ ሓንጎሎም ሲ ለይትን መዓልትን ብዛዕባ ከምኡ ዘረባ እዩ ነይሩ። ሕጂ እሳቶም እውን እቲ ሓንጎሎም ባዶ ስለ ዝነበረ ነቲ ነገርቲ በርናእሽቱ እንድዮም ኣማኑኤል ወዲ 13 ዓመት ጽገረዳ ጓል 14 ዓመት እንድዮም ደኣ ኸይዶም። ግን ደርፈይ እዩ ነይሩ። ካብ ስራሕ ካብ ሆስፒታል መፅየት ተጋደልቲ እንድየ ርኤ፣ እቶም ሓፋሽ ውድባት ከዓ ይመፁ ናብቲ ገዛ ገለ ብዛዕባኦም ነዕልል ገለ ምስ ረኣዩ ሰሙን ኣብ ሓንጎሎም ኣሕዲሮሞ እምበር ከረን ምስ ከደት ጓለይ ስለምንታይ ንሱዳን ዘይከደት ኣብ ሓንጎላ ነይሩ እቲ። ብጠቕላላስ ንሜዳ ክንደይ እዮም ከይዶም? ኣርባዕተ። ኣርባዕተ። ኣርባዕተ እዮም። ስለዚ ሓደ ተሰዊኡ፣ እቶም ሰለስተ ሰለስተ ኣለዉ። እዚ ናይ ካሜራ ምስኣል ዝምባሌ ንበሎ መኣስ ኢኽን ጀሚርክኖ? ክገርመካ ኣብ መካነ ህይወት ሆስፒታል እንዳሰራሕኩ ከለኹሲ እወ። እዞም ፒስ ኮርፕ ዝበሃሉ ናይ ሰላም ጓድ እወ፣ እወ። ዝበሃሉ ናብ ኤርትራ መፁ እሞ ጋዜጣታት የንብቡ፣ ብዛዕባ ታሪክ ሃገርና ይነግሩና ገለ። እወ። ዋ፣ ንእሽተይ ነይረ ግን ሽዑ። እዚኣቶም ካብ ካሊእ ዓዲ መፅዮምሲ ኣክሱም ኣብዚ ትርከብ፣ ደብረ ሲና ኣብዚ ትርከብ ክብሉናስ ንሕና ኸ ናይ ዓድና ዘይንፈልጥ ኢለ ካብ ደብረ ሲና ጀሚርካ ክሳብ ኣክሱም ናይ ኣክሱም ስእሊ እውን ኣለኒ ኣብቲ ሓወልትታት ማለት እዩ ከም ታሪክ። ሕጂ ካብ ሽዑ ትሒዘ ምሳል ስእሊ ናይ ኣክሱም ተሳኣልኩ ኣሎ። እታ ካሜራ ሒዘ ኸይደ ባዕሎም ሰባት የልዕሉኒ፣ ባዕለይ ከዓ ኣምፅኤ ሓፅቦ እየ ማለት እዩ። ካሜራ ትጥቀማላ ዶ ሕጂ ኸ ኣብዚ ዕድመ እዚ? ሕጂ የብለይን ተባላሽያ እምበር ምተጠቐምኩላ። በቃ ሕማም ኣለኒ ናይ ካሜራ። ካሜራ። ካብ ተመክሮ ምስኣል ንርእሰይ ክስኣል ፈቱ፣ ምስኣል ከዓ ፈቱ። ፅቡቅ እንዲ ሰነድ እንድዩ። ሕጂ ኮዳክ ዝበሃላ ነይረን ናይ ቀደም ናይ ሎሚ 40 50 ዓመት። እወ። በአን ዝሰኣልክዎ ስእልታት እውን ኣሎ። ኣብ ቤተ ጊዮርጊስ ዝተሰኣልናዮ፣ ኣብ መጠራ ክምርዖ ከለኹ ተሓፂነ ምስ ተመለስኩ፣ እምባ መጠራ ኣቦይ ኣብ ሰንዓፈ ስለ ዝነበረ፣ ኣብቲ ሓወልቲ ታሪኻዊ ቦታታት ዝተሰኣልክዎ ስእሊ እውን ኣሎ። ሰኣሉን እናበልኩ። ሕጂ ከምኡ እንድዒ እቲ ሆቢ ናተይ ምፅሓፍ፣ ግጥሚ ምግባር፣ ምዕላል፣ የስ፣ ዕላለይ ከዓ ሰብ ኣይፀልኦን እዩ ክገርመካ። ጥዑም ዕላል እዩ። ናይ ብሓቂ። ንሰምዖ እንዲና ዘለና። ዋይ፣ ዝዕላልኪ እዮም ዝብሉኒ። ዋላ ኣብ መርዓ ከይደ እታ መኣዲ ብዘይ ልቦም እዮም ዝውድእዋ። ክዕልሎም ከለኹ። እወ። እምበር ካሜራ ተተረኽባ ሕጂ ምሰኣልክን። ምሰኣልኩ፣ ምሰኣልኩ። ታሪኻዊ ቦታታትን ሳደን ዝሰኣል ነገራት ኣሎ፣ ዘጋጥም ሃንደበታዊ ከምኡታት ፈቱ። ሚሊ፣ ከምዚ ንሪኦ ዘለና ምናልባት ናይ ጥዕና ፀገም፣ ዋላ እኳ እንተሃለዎ ኣብዚ ሓጋዚኽን እዩ ከምዚ ንሪኦ ዘለና። ክሳብ ቡን እውን፣ ኣፍሊሑ የስትየኒ። ኣፍሊሑ የስትየክን እዩ። እወ፣ እወ። ዝዛረብ ፅቡቕ። ኣነ ኻኒ ሚሊ ወዲ ግርማ ሃይለ ይበሃል። እወ። ዓድና ኻኒ ማይ ላሓም መራጎስ ይበሃል። እወ። ኣነ ኻብ ዝተወለድኩ ኣብ ስዑድያ ተራሚጠ ወሊደ። እወ። ህፃን ኮይነ። ተወሊድካ? እወ። ማዘነ ኻኒ ካብኡ ኻኒ ቀፂለ። እዚ ኸዓ ሓወይ ፊልሞን፣ ኣማኑኤል ሓወይ ኸዓ ከምኡ፣ ፅግረዳ ሓፍተይ፣ ፊልሞን፣ ፊልሞን ኩሎም። ንፉዕ ሚሊ፣ ነዴኻ እንታይ እንታይ ትሕግዘን ኣብ ገዛ? ስቕ ኢለ ክዳውንቲ ጥራይ፣ ክዳውንቲ ጥራይ ትሓፅብ ናተይ፣ ናታ፣ ወይ ቡን ወይ ሻሂ ወይ ቡን ፀባ ንዓዲ። ካብ ዝዓቢ እሞ ዘየለ ካልኦት ዘይገብርዎ እዩ እዚ። ኣብ ሕፅቦ? እወ። እናቃባጠርኩ ፅቡቕ ይኸድኖ፣ ኣብ ፅቡቕ ቦታታት ይወስዶ፣ ካባይ ኣይፈልዮን፣ መርዓ ኩን ሕፀ ኩን ዝኾነ ነገር ብእኡ ዝመፀኒ ሰብ ኣይፈቱን። ሕሙም ወደይ ሚሊ፣ ሚሊ ሕሙም ወደይ ክብለኒ ሰብ ኣይደሊን። እኾርዕ ከዓ ኣነ እዚ ቆልዓ እዚ ተዋህበኒ ንዕኡ ትሪት ክገብሮ ኣሎኒ እናበልኩ ንኻልኦት ኣብነት ክኸውን ኣለዎ እናበልኩ ኣብ ከተማ ነዚ ዘይፈልጥ ሰብ የለን። ፅቡቕ ይኽደን፣ ፅቡቕ ይረግፅ፣ ይዛወር፣ ኣይርብሽን እዩ። እግዚኣብሔር ብኩሉ ይጎድኣኒ። ህይወቱ ክመርሕ ዘይክእል፣ ክሰርሕ ዘይክእል ምዃኑ ኣነ እውን ዕድመይ እናኸደ ስለ ዝኸይድ መጻ እንታይ ክኸውን እዩ ዝወደይ ዝብል ጭንቀት ኣለኒ እምበር ካሊእ ትግበረ ርእሱ እውን ክኽእል እዩ። ወደይ ፀገም የለን። ንዓይ ክብል ዝተፈጥረ እየ ዝብሎ ኣነ የመስግን። ኣብ እዞም ናይ ዳውን ሲንድሮም፣ ኦቲዝም፣ ኣዘርስ ኣርባዕተ ዓይነት እዮም። ሲፒ እሳቶም ኣነ ማሕበርተኛ እየ ናብኡ። ወደይ ከዓ ምስኦም ምስቶም ቆልዑት ኣባል እዩ። ሕጂ ኣነ ስለምንታይ ኣብ ማይ ተመናይ ሲ ሓጋጋዚ ዘይብሉ ኮይኑ ሰብ ኩሉ ዓበይቲ ኮይኖም ገለ ሓደ ኣክሊሉ ዝበሃል መሪፆሞ ንሱ ከዓ ስራሕ ስለ ዝኸብዶ ኣነ ብድልየተይ ኢለ ካብ 2013 ዳርጋ 7 ዓመት ኮይኑ ይመላለስ ኣብቲ ትምህርቲ ገለ ገለ። ሕጂ ከዓኒ ዕላዊ ሓላፊት ናይ ንኡስ ዞባ ማይ ተመናይ ናይ ዳውን ሲንድሮም ሓላፊት እየ ተባሂለ። ትምህርቲ እንተሎ ሓገዝ እንተሎ ዝመፅእ ኩሉ ሓበሬታ ህቦም ስልኮም ይድውለሎም፣ ናይ ኩሎም ስልኪ ኣለኒ። ኣብ ማይ ተመናይ ክሳብ ሕጂ ተመዝጊቦም ዘለዉ 35 ዳውን ሲንድሮም ኣለውና ቶታሊ ማለት እዩ። ሕራይ ኣዴ ለምለም፣ 75 ዓመት ኢኽን ጌርክን ዘለኽን። 75 ዓመት ቀሊል ኣይኮነን፣ ግን ገና ትጎያ ኣለኽን። ኣብ ኢድክን ሒዝክና ዘለኽን ወረቐት እንታይ እያ? እዚኣ ሓልዮት ትብል እንድያ። ባዕልኽን ጸሓፍክና ድያ እዚኣ? ባዕለይ ዝጸሓፍክዋ እያ። ሓደ በዓል ነይሩ ናይ ዳውን ሲንድሮም መዓልቲ። እዚኣ ኣነ ባዕለይ ዝገጠምክዋ ግጥሚ እያ። ንሳ ኸኣ ሓልዮት እያ ትብል ኣርእስታ። ንእለዮም ንኦቲዝም ዳውን ሲንድሮም፣ ነለልዮም ከም ዘለዎም ጸገም፣ ስለ ዘለዎም ናይ ኣእምሮ ዝሕታለ፣ ጸገሞም ብመልክዖም እዩ ዝልለ። ደለይቲ ጽቡቕ ምዃኖም ንረድኣሎም፣ ብመርገም ወይ ብሓጢኣት ኣይኮነን ብኸምኡ ምውላዶም። ኣይነጓንዮም ክኾኑ በይኑ ዓዶም፣ ምስ ስድራ ቤት ይኹን መኣዶም። ንተሓባበሮም ንጓሎም ንወዶም፣ ሓሶት ኣይፈትዉን እዮም ሓቂ እዩ መንገዶም። ንቕሓትን ሞራልን ክኾኖም ንትምህርቲ ንስደዶም፣ ሓገዝ ንኽረኽቡ ንበለሎም ዳምዳም፣ ካብ ንጥዑያት ንዕኦም ንቐድም። ኣብ ገዛ ካብ ነዕጽዎም ነውጽኣዮም ንግዳም። ዓወት ንሓፋሽ። ለምለም ግርማጽዮን፣ ንኡስ ዞባ ማይ ተመናይ። ክኢላ ገጣሚት ኢኽን። ቀሊል ነገር ኣይኮነን። ኣብ መዓልቲ ደቂ ኣንስትዮ፣ ናይ ደቂ ኣንስትዮ ክኸውን ከሎ፣ ናይዚ ሰላም ዝነበረ ናይ 2 ዓመት ምስ ኢትዮጵያ ዝነበረ ሰላም ብዙሕ እየ ገጢመ። ኣብ ምምሕዳር እውን ተነቢቡ ነይሩ። ከምኡ ሆፕ ኣለኒ። ከከምቲ ኩነታት፣ ከከምቲ ኩነታት፣ ከከም ኩነታቱ። ከም ኩነታት ናይቲ ግዜ ስቕ ኢለ እየ ዝገጥም። ምኽንያቱ ስራሕ የብለይን። ንሱ ንርእሱ ኸዓ ስራሕ እየ ዝቆጽሮ ኣነ። ምኽንያቱ ሓንጎለይ ኣብ ካሊእ እንታይ ሽሙ ይከውንን እዩ። ሓርኮትኮት ኢለ ንኩሎም ጸጸግዖም ኣትሒዘዮም እየ። ኣነን ሚልን ኢና ዘለና። ኣነ ዕድመይ 75 ዓመት ኮይኑ፣ ሚሊ ወዲ 36 ዓመት ኮይኑ፣ ኣብዛ ትርእየና ዘለኻ ገዛ ኮይና፣ ዳውን ሲንድሮም እዩ። ጥዕና ይብሉን ህይወቱ ክመርሕ ኣይክእልን እዩ፣ ተማህረን። ሕራይ ኣደይ ለምለም፣ ኣብ መወዳእታ ክረኽቡኽን ዝደልዩ፣ ዝናፍቑኽን፣ ትናፍቕኦም፣ ምናልባት ከዕልሉኽን እውን ዝደልዩ ክረኽቡኽን፣ ቁጽሪ ሞባይልክን ክንደይ እዩ? ቁጽሪ ሞባይለይ 07 18 88 26 እዩ። ደስ ዝብለኒ ኣብ ሙሉእ ዓለም ዘሎ ኤርትራዊ፣ ብሕልፊ ኣብዛ ሕጂ ናይ ኮቪድ 19 ዘላ፣ ኣለኹልካ መንግስተይ፣ ኣለኹልካ ህዝበይ ዝብል ዘሎ ገጽ ንገጽ ክንረአ ይብል። ኣነ እንተ ደዊሎምለይ ደስ እናበለኒ፣ ተዕሊሎምኒ ደስ እናበለኒ፣ ንርእሱ ሞራል እዩ እሱ። ደሃይ እንተገበሩ የመስግን። ንዓኻ ኸኣ ግዜኻ ሰዊእካ ዝመጻእካኒ ብጣዕሚ የመስግነካ። የቐንየልና ኣደይ ለምለም፣ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። ብዙሓት ክድውሉልክን እዮም፣ ከዕልሉኽን ኣዚና ነመስግን። የቐንየልና። እወ ባርከይ።